ዓሌታት ኩሎም እንታይ ከም ዝኾነ ሕጂ እዚ ተስፋ ዝንተ ከም ዝኾነ ከም ዝተገልጸ በዚ ኸ ብሓይሊ መንፈስ ቅዱስ ከ እንታይ ብተስፋ ምእንቲ ክንህብትም እንታይ ተገይርና ከም ዘሎ መንፈስ ቅዱስ ናብዚ ምድሪ እዚ ከም ዝመጸ ይነግረና ማለት እዩ። ስለዚ ጸጋ ኣምላኽ እምብዛዕ ዕዙዝ እዩ ኢልና ክንሪኦ ከለና ጸጋ ኣምላኽ ኣዝዩ ብዙሕ ምዃኑ ናይ እግዚኣብሔር ወሰን ዘይብሉ ፍቕሪ፣ ወሰን ዘይብሉ ትዕግስቲ፣ ወሰን ዘይብሉ ናይ እግዚኣብሔር ምሕረትን ለውሃትን ፍቕርን ኢልና ክንዛረብ ከለና ብኻልእ ኣባህላ እንታይ ኢና ንብል ዘለና ማለት እዩ እቲ ኣብ መንፈስ ቅዱስ ዝተገልጸ ሓይሊ ወይ ኮላ እቲ ኣብ መንፈስ ቅዱስ ዝተገልጸ እንታይ እዩ ክብሪ ኣምላኽ እዩ ማለት እዩ። ስለዚ ሓይሊ መንፈስ ቅዱስ ኣብ ህይወትና ክግለጽ ከሎ መጀመርታ ኣብ ህይወትና ዝገብሮ ነገር እንታይ እንተራይልናዮ እቲ ካብ መጀመርታ ዝነበረ ተስፋ ንዑ እንታይ ዝገብሮ ኣብ ህይወትና ክገልጾ ዝጅምር ማለት እዩ። ነዚ ተስፋ እዚ እንታይ ክገብሮ ዝጅምር ኣብ ህይወትና ኣጸቢቑ እንታይ ዝገብሮ ብሃብታም ዝኾነ መገዲ ብዕዙዝ ዝኾነ መገዲ ኣብ ህይወትና እንታይ ዝገብሮ ዘብዝሖ ማለት እዩ። ኢየሱስ ጎይታ እዩ። ስለዚ እንታይ ዝብለና ብተስፋ እንታይ ምእንቲ ክትገብሩ ምእንቲ ክትብትሙስ። ኢየሱስ ጎይታ እዩ። ብሩኻት ኣብ ህይወት ናይ ደቂ ሰባት እንተዳሪናዮ ናይ ሰብ ገጽ ዝበርህ ናይ ሰብ ገጽ ዝሕይል ወይ ኮላይ ናይ ሰብ ህይወቱ ዝብርትዕን ዝደክምን ብመጠንቲ ኣብ ውሽጡ ዘሎ ተስፋ እዩ። ብመጠንቲ ንጽባሕ ድዩ ወይ ንመጻኢኡ ተስፋ ኣለኒ ኢሉ እንታይ ዝገብሮ ሒዝዎ ዝኸይድ ዝመላለስ ዝጓዓዝ ብኡ መጠን እዩ ሰብ እንታይ ዝገብር ኣብዚ ምድሪ እዚ ዝሕይል ዝብርትዕ ማለት እዩ።